ጃልባ ገፈፍቲ ዓሳ ተጠቂሙ ካብ ኢራን ናብቶም ኣብ የመን ዝርከቡ ዕጡቓት ጉጅለ ሑቲ ባለስቲካዊ ሚሳይላት ዘጓዓዕዝ ዝነበረ ውልቀ ሰብ ኣብ ኣሜሪካ ን40 ዓመታት ክእሰር ተፈሪዱ። ፓኪስታናዊ መሓመድ ፓህላቫን ዝሓለፈ ዓመት እዩ ኣሜሪካ ኣብ ባሕሪ ዓረብ ኣብ ዘካየደቶ ወተሃደራዊ ስርሒት ተታሒዙ ዝነበረ። ኣብቲ ስርሒት ክልተ ኣባላት ሓይሊ ባሕሪ ኣሜሪካ ጥሒሎም ህይወቶም ስኢኖም እዮም። እቲ ብፓህላቫን ዝምራሕ ጉጅለ ከም ገፈፍቲ ዓሳ ተመሲሉ ካብ ኢራን ፋሕ ዝበለ ባለስቲክ ሚሳይላት ጽዒኑ እዩ ናብ የመን ዝጓዓዝ ነይሩ። ኣብ ትሕቲ ቀይዲ ኣብ ዝኣተወሉ እዋን ድማ ንሱን ጉጅልኡን ኣብዚ ንጥፈታት ተዋፊሮም ምንባሮም ኣሚኑ እዩ። ኣብቲ እዋን እቲ ዕጡቓት ሑቲ ኣብ ልዕሊ እስራኤል ተኸታታሊ መጥቃዕቲ ሚሳይላትን ሰብ ኣልቦ ነፈርትን ዘካይድሉ ዝነበሩ እዋን እዩ። ሑቲ ኣብ ቀይሕ ባሕርን ወሽመጥ ዓደንን ዝንቀሳቐሳ ኣህጉራውያን ንግዳውያን መራኽብ ዕላማ ብምግባር ምስ ኣብ ቃዛ ዝርከቡ ፍልስጤማውያን ይደናገጽ ምህላው እዩ ክገልጽ ጸኒሑ። ኢራን ድማ ነቲ ዕጡቕ ጉጅለ ተዕጥቕ ኣላ ንዝብል ክስታት ብተደጋጋሚ ክትነጽጎ ጸኒሓ እያ። ይኹን እምበር ከም በዓል እዚ ፓኪስታናዊ ዝርከብዎም ብርክት ዝበሉ ኣሰጋገርቲ ብዘይሕጋዊ መንገዲ ብሕቡእ ከም ገፈፍቲ ዓሳ ተመሲሎም፣ ገሊኦም ድማ ካልእ ብዘይተፈልጠ መንገድታት ናብ የመን ካብ ኢራን ባለስቲካዊ ሚሳይላት ከም ዘሰጋግሩ ይፍለጥ። እዚ ሕጂ ተፈሪዱ ዘሎ ፓኪስታናዊ ድማ ኣብ ኣሜሪካ ግዝኣት ቨርጂንያ ኣብ ዝርከብ ቤት ፍርዲ ኣብ ዝሃቦ ቃል፣ ነቲ ዝወሃቦም ባለስቲካዊ ሚሳይል ፋሕ ኣቢሎም ከም ዝፈትሕዎን ብድሕሪኡ ድማ ኣብታ ናይ ገፈፍቲ ዓሳ መርከብ ከም ዝሓብእዎን ገፈፍቲ ተመሲሎም ድማ ናብ የመን ከም ዝኣትዉን ንሑቲ ከም ዝህብዎምን እዩ ገሊጹ። እቲ ብሓሙስ ተፈሪዱ ዘሎ ወዲ 49 ዓመት ፓኪስታናዊ ግብረ ሽበራዊ ተግባር ብምፍጻምን ጃምላዊ ዕንወት ዘስዕብ ኣጽዋር ብምጉዕዓዝን ሓዊሱ እዩ ብሓሙሽተ ክስታት ገበነኛ ኮይኑ ተረኺቡ ዘሎ። መዛግብቲ ናይቲ መስርሕ ፍርዲ ከም ዝገልጽዎ ድማ እዚ ፓኪስታናዊ ምስኡ ንኽሰርሑ ካልኦት 10 ፓኪስታናውያን ቆጺሩ ከም ዝነበረን ኣብ ቀዳማይ ጉዕዞኦም ከኣ ናብ ሑቲ ሚሳይላት ኣብ ዘብጽሑሉ ከባቢ 33,374 ዶላር ከም ዝተኸፍሉ ተገሊጹ ኣሎ። ኣብ ሃገረ ማዳጋስካር ድሕርቲ ብመንእሰያት እታ ሃገር ዝተጀመረ ተቃውሞታት ፕሬዝደንት እታ ሃገር ምህዳሙ ሓድሽ ፕሬዝደንት ቃለ ማሕላ ፈጺሙ ምህላዉ ተገሊጹ። እዚ ሕጂ ከም ፕሬዝደንት ቃለ ማሕላ ፈጺሙ ዘሎ ድማ ኮሎኔል ማይክል ራድያኒኮስ ዝበሃል ኮይኑ ሓላፊ ናይቲ ኣብ ማዳጋስካር ዝርከብ ፍሉይ ኣሃዱ ሰራዊት ካፕሳት እዩ። ኣብቲ ኣንጻርቲ ዝሓለፈ ፕሬዝደንት ዝግበር ዝነበረ ሰላማዊ ሰልፍታት ከኣ ምስ ሰራዊቱ ብመኪና ናብ ማእከል ርእሰ ከተማ እታ ሃገር ብምእታው ምስቶም ንነዊሕ እዋን ፕሬዝደንት ካብ ስልጣኑ ክወርድ ዝጠልቡ ዝነበሩ ኣሽሓት ሰልፈኛታት ተጸንቢሩ ምንባሩ ይዝከር። ኣንድሪ ራጆሊና ኣብ መወዳእታ ካብታ ከተማ ሃዲሙ ኣባላት ባይቶ ካብ ስልጣኑ ክእለ ድሕሪ ምድማጾም ድማ ወዲ 51 ዓመት እዚ ኮሎኔል ኣብ ቅድሚ እቲ ቤተ መንግስቲ ደው ብምባል ካፕሳት ስልጣን ይሕዝ ከም ዘሎ ንማዕከናት ዜና ዓለም ሓቢሩ ነይሩ እዩ። እቲ ካብ ስልጣኑ ዝተኣለየ ፕሬዝደንት ሎሚ እውን መራሒ ከም ዝኾነ እኳ ይገልጽ እንተሃለወ፣ ቤት ፍርዲ እታ ሃገር ግን ነዚ ሓድሽ መራሒ እዩ ሓድሽ ፕሬዝደንት እታ ሃገር ገይሩ ኣዊጅዎ ዘሎ። እዚ ብቐደሙ እውን ቀንዲ ተቃዋሚ ናይቲ ዝነበረ ፕሬዝደንት ምንባሩ ዝግለጽ ኮሎኔል ናዕቢ ኣለዓዒሉን ፈተነ ዕልዋ መንግስቲ ገይሩን ተባሂሉ ብምኽሳስ ኣብ ሕዳር 2023 ብዘይ ፍርዲ ጽኑዕ ሓለዋ ኣብ ዝነበሮ ቤት ማእሰርቲ ተዳጒኑ ነይሩ እዩ። ተምሃሮ፣ ብጾቱ ወተሃደራትን ፖለቲከኛታትን ድሕሪ ዝገበርዎ ጻዕሪ ግን ብዘይፍትሓዊ ፖለቲካዊ ምኽንያት ተኣሲሩ ኣሎ ብዝብል ሞጎት ተዓዊቶም ድሕሪ ሓደ ዓመት ኣብ ለካቲት ተፈቲሑ እዩ። ኣብ ዝሓለፈ ቅነ ከኣ መንእሰያት እታ ሃገር ኣንጻር ፕሬዝደንት እታ ሃገር ነበር ልዑል ተቃውሞታት ይገብሩ ኣብ ዝነበሩሉ እዋን ምስ መንእሰያት እታ ሃገር ብምጽንባር ንሱን ሓይልታቱን ኣብ ጎኖም ከም ዘለዉ ብምግላጽ ነቲ ፕሬዝደንት ዘለዎም ተቃውሞ ገሊጹ ነይሩ እዩ። እቲ ፕሬዝደንት ከኣ ንውሕስነቱ ኣብ ውሑስ ቦታ ክሕባእ ወሲኑ ምህላዉ ድሕሪ ምግላጹ ብባይቶ እታ ሃገር ካብ ስልጣኑ ተኣልዩ እዚ ኮሎኔል ፕሬዝደንት እታ ሃገር ክኸውን ቃለ ማሕላ ፈጺሙ ይርከብ። ኤርትራ ነቲ ብወገን ኢትዮጵያ ምስ ዝቐርብ ዘሎ ሕቶታት ኣፍ ደገ ባሕሪ ብዝተሓሓዝ እትህቦ ኣብ ዘላ መልሲ፣ ሕጂ እውን ሚኒስተር ዜና ኤርትራ የማነ ገብረ መስቀል ነቲ ሰልፊ ፖተምኪን ኢሉ ዝጸውዖ ሰልፊ ብልጽግና ደገፍቱን ናይ ማሕበራዊ ሜድያ ነጠፍቱን ሓቅታት ብምጥምዛዝ ንናይ ኤርትራ ነዊሕ ጅግንነታዊ ቃልሲ ንናጽነት ከጥቅዑ ይፍትኑ ኣለዉ ኢሉ። ከም ዝፍለጥ ኣብዚ ዝሓለፈ ቀረባ ኣዋርሕ ካብ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ጀሚርካ ክሳብ ዝተሓቱ ሰበ ስልጣን ኢትዮጵያ ብዛዕባ ኣፍ ደገ ባሕሪ ብተደጋጋሚ መግለጺታት ክህቡ ዝጸንሑ ኮይኖም፣ ኣብዚ ዝሓለፈ ቀረባ መዓልታት ድማ ምስ መንግስቲ ፈደራልን ሰልፊ ብልጽግናን ቅርበት ዘለዎም ነጠፍትን ደገፍትን ነቲ ናይ ኤርትራ ናይ ናጽነት ቃልሲ ብናይ ወጻኢ ሓይልታት ዝተደገፈን ዝተመወለን ውዲት እዩ ነይሩ ብምባል ከነኣእስዎ ተራእዮም ነይሮም እዮም። ነዚ ኣመልኪቱ ከኣ እዩ ሕጂ ሚኒስተር ዜና ኤርትራ የማነ ገብረመስቀል ሂብዎ ኣብ ዘሎ ግብረ መልሲ፣ ኣብዚ ሎሚ ቅነ ዝወጽእ ዘሎ ሓድሽ ናይ ኤርትራ ቃልሲ ብናይ ወጻኢ ሓይልታት ከም ዝተመወለ ጌርካ ዝቐርብ ትረኻ ሓሶት እዩ ድሕሪ ምባል፣ ዓው ኢልካ ስለ ዝሓሰኻ ታሪኽ ኣይድምሰስን እዩ ኢሉ። ንሱ ቀጺሉ፣ ኤርትራ ናጽነታ ባዕላ እያ ጨቢጣቶ፣ ካብቶም ብኣሜሪካን ሕብረት ሶቭየትን ኣብ ግዜ ዝሑል ኲናት ዝምወሉ ዝነበሩ ገዛእቲ ሓይልታት ድማ ዓቢ መስዋእቲ ብምኽፋል እያ ናጻ ኮይና ኢሉ። ንሱ ብተወሳኺ፣ ኤርትራ ብ1940ታት ልክዕ ከም ካልኦት ሃገራት ኣፍሪቃ ናጻ ክትከውን እዩ ነይርዋ፣ ግን እቶም ኣብ ልዕሊ ኤርትራ ናይ ዓሰርታት ዓመታት ቃንዛ ንኽወርድ ዝገበሩ፣ ኣብ ክንዲ ናይ ቅድሚ ሕጂ ቁስሊ ክትንክፉ ዝፍትኑ ይቕረ ክብሉ እዩ ዝግብኦም ኢሉ። ኣብ ክልል ኣምሓራ ኣብ መንጎ ሓይልታት ፈደራልን ሓይልታት ፋኖን ዝግበር ዘሎ ኲናት ብሓያል መልክዕ ይቕጽል ኣሎ ኣብ ዝበሃለሉ ዘሎ እዋን፣ ዶቸ ቬለ ዝተባህለ ጀርመናዊ ማዕከን ዘርጊሕዎ ኣብ ዘሎ ሓበሬታ፣ ድሕሪ ዝጀመረ ሓድሽ ኲናት ፋኖ ብዙሕ ከባቢታት ክቆጻጸር ክኢሉ ከም ዘሎ ተገሊጹ። ናይ ነበርቲ ምስክርነት ከምኡ ድማ ናይ ገለ መራሕቲ ፋኖ ቃል ብምስማዕ ዶቸ ቬለ ዘርጊሕዎ ኣብ ዘሎ ጸብጻብ፣ ኣብ መንጎ ደቡብ ጎንደርን ሰሜን ወሎን እትርከብ ቸቸሆ እትበሃል ዓዲ ፋኖ ተቖጻጺሮማ ከም ዘለዉ፣ ብጀካ እዚ እውን ፋኖ ዘቢት፣ ገርገራ፣ ኣፍላኪት ዝበሃላ ዓድታት እውን ከምኡ ድማ ከባቢኡን ተቖጻጺሮም ምህላዎም ነበርትን መራሕቲ ፋኖን ሓቢሮም ምህላዎም እዚ ማዕከን ጸብጺቡ ይርከብ። ብወገን መንግስቲ ፈደራል ድማ ሰራዊት ፈደራል ኢትዮጵያ ዘርጊሕዎ ኣብ ዘሎ ዕላዊ መግለጺ፣ ኣብ ክልል ኣምሓራ ዝርከብ ሓይልታት ፈደራል ኣብ ልዕሊ ኣኽረርቲ ሓይልታት እዩ ዝበሎም ወገናት ስርሒት ጀሚሩ ከም ዘሎን፣ ነቶም ኣኽረርቲ ሓይልታት ዝበሎም ድማ ህዝቢ ሰላሙ ይርብሽዎ ኣለዉ፣ ኣብ መርሳ እትበሃል ዓዲ ከምኡ ድማ ኣብ ሰሜን ወሎ ኣብ ምዝማት ተዋፊሮም ስለ ዘለዉ ነዚ ንምክልኻል ስርሒት ይግበር ኣሎ ኢሉ። ብጀካ እዚ እውን ሰራዊት ፈደራል ኣብ መግለጺኡ ኣብቲ ዝግበር ዘሎ ስርሒት ካብቶም ኣኽረርቲ ሓይልታት እዩ ዝበሎም ብርክት ዝበለ ኣጽዋራትን መሳርሒታትን መንጢሉ ከም ዘሎን ነበርቲ ድማ ደገፎም ይገልጹሉ ምህላዎም እዩ ገሊጹ። ከም ዝፍለጥ ኣብ ክልል ኣምሓራ ኣብ መንጎ ሓይልታት ፋኖን ሰራዊት ፈደራልን ኣብ ዝግበር ዘሎ ኲናት ኣብ ብዙሓት ከባቢታት ከቢድ ዕንወትን ሞትን ኣጋጢሙ ዘሎ ኮይኑ፣ መንግስቲ ፈደራል ከኣ ኣብ ዝሓለፈ ቀረባ መዓልታት ብመንገዲ ሚኒስትሪ ወጻኢ ጉዳያቱ ገይሩ ናብ ውድብ ሕቡራት ሃገራት ኣብ ዝለኣኾ ደብዳበ፣ ህወሓትን ኤርትራን ንፋኖ ይሕግዝዎ ኣለዎ ክብል ክሲ ኣቕሪቡ ነይሩ እዩ። ይኹን እምበር ህወሓትን ኤርትራን ነቲ ክሲ ብምንጻግ፣ መንግስቲ ፈደራል ውሽጣዊ ጸገማቱ ክሽፍን ዝገብሮ ዘሎ ምንቅስቓስ እዩ ብምባል፣ ነቲ ዝቐረበ ክሲ ካብ ሓቂ ዝረሓቐ ብምባል ነጺጎሞ እዮም። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።